ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓወኩም ሰልሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተክርስቲያን ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈሊና ሎሚ እንካፈሎ ቃል ከምዚ ዝብል እዩ ኣብ ክንዲ ብናይ ትማሊ ጌግኦም ብናይ ሎሚ ለውጦም ንቀበሎም ዝብል እዩ ኣብ ክንዲ ብናይ ትማሊ ጌግኦም ብናይ ሎሚ ለውጦም ንቀበሎም ዝብል እዩ ሪኹም ኣብ ህይወት ብዙሕ ጊዜ ስለ ትማሊ ድተጋገይዎ ጌጋ ስለ ትማሊ ዝገበርዎ ምስቴክ ስለ ትማሊ ዝወደቕዎ ውድቀት ስለ ትማሊ ዝነበሮም ጽቡቕ ባህርያት ሎሚ ግን ኣብ ህይወቶም እግዚአብሔር ዝገበሮ ለውጢ እንተደኣ በቲ ናይ ትማሊ ንፈልጦም ብኡ ጌርና ነቲ ናይ ሎሚ ለውጦም ዘይንሪኦ ኮይና ትክክል ኣይኮነን እግዚአብሔር ኣምላኽ ነቲ ሎሚ ዘሎ ለውጦም ርኢና ነቲ ናይ ትማሊ ዘይነበረ ለውጦም ግን ክንርስዐሎም ይዝደሊ እቶም ትክክለኛ ንእግዚአብሔር ድፈልጥዎ ሰባት በቲ ኣምላኽ ሎሚ ድፈልጠካ ድፈልጡኻ እዮም ሪኹም ኣብ ህይወት ክልተ ዓይነት ሰባት ኣሉ እቶም ሓደ ሰባት በቲ ናይ ትማሊ ዝነበረ ፍልጠት ብኡ ጌሮም ነቲ ናይ ሎሚ ትክክለኛ ዝኾነ ለውጥኻ ድዝንጉዑ ሰባት እዮም እቶም ሓደ ሰባት ድማ ነቲ ናይ ትማሊ ዝነበረ ፍልጠቶም በዚ ሎሚ ዝኾንካዮ ሓድሽ ለውጢ ሓድሽ ባህሪ ኣብ ህይወትካ ድመፀ ብኡ ጌሮም ዝድምስስዎ እዮም ስለዚ ትክክለኛ ሰባት ነቲ ናይ ትማሊ በዚ ናይ ሎሚ ዝልውጥ እዮም ምክንያቱ ካብ ትማሊ ሎሚያ ኣገዳሲት ትማላ ሓሊፈያ ሎሚ ግን ኣላ እቲ ዘሎ ይኻ ኢምፖርታንት እቲ ዘሎ ይኻ ሓቂ መጽሓፍ ቅዱስ ፊልሞን ምዕራፍ 1 ከምዚ ይብል ፊልሞና ምዕራፍ 1 ስለ ሓደ ሰብ ተጻሒፉ ስለ ትማሊ ዘይተለወጠ ትማላ ዓማጽ ዝነበረ ትማላ ኣታላለ ዝነበረ ትማሊ ሰብ ዝሐለለ ትማሊ ዝጠለመ ሎሚ ግን ድተለወጠ ሎሚ ግን ደው ዝበለ ሰብ ኣናሲሞስ ስሊ ዝጽሑፍ ዝተጻሒፉ ምእንተ ሓደ ሰብ ክብል ተጻሒፉ ኢየሱስ ጎይታ እዩ ከምዚ ይብል ምዕራፍ 1 ካብ ጥቕሲ 10 ብዛዕባ እቲ ኣብ መቆሐይ ኮይነ ዝወለድክዎ ወደይ ኦኔሲሞስ እልምነካ ኣለኹ ንሱ ቀደም ኣይጠቐመካን ሕጂ ግና ንዓኻን ንዓይን ይጠቕመና እዩሞ ናባኻ መሊሰዮ ኣለኹ ከም ልበይ ጌርካ ተቐበሎ ኣነሱካ ኣብዚ መቆሐይ ስለ ወንጌል ኣብ ክንዳኻ ኮይኑ ምእንቲ ከገልግለኒ ንርእሰይ ከትርፎ ምደሌኹ ንሂረ ግናኸ እቲ ሰናይ ግብርኻ ብፍታው እምበር ከም ብግድም ምእንቲ ከይከውን ብዘይ ፍቓድካ ሓንቲ እኳ ክገብር ኣይፈተኹን እቲ ንሱ ንሽዑ እተፈለየካ ምናልባሽ ንሓዋሩ ምእንቲ ክትረኽቦ እዩ ዝኸውን ደጊምሲ ካብ ባርያ ዝበለጸ ምናዳ ንዓይ ክንደይ ግዳ ኣብዚሑ ንዓኻ ብስጋን ብጎይታን ከም ፍቑር ሓውኻ ክትረኽቦ እምበር ከም ባርያ ኣይኮነን ዘገርም ነገር እዩ ኣናሲሞስ ምስ ፊልሞና እዩ ነይሩ ካብ ፊልሞና ግን በዲልዎ ካብኡ ስለ ዝተኣለየ ጳውሎስ ረኺቦ ጳውሎስ ድማ ኣብ መቁሑ ኮይኑ ዝወለድክዎ ውሉደ ኢልዎ ንፊልሞና ድማ ተመሊሱ ሓደ ነገር ኢልዎ እቲ ትማሊ ካባኻ ዝሃደመ እቲ ትማሊ ዝገደፈካ እቲ ትማሊ ዘይጠቐመካ ሎሚ ግን ካልእ ኮይኑ እዩ ሎሚ ግን ተለዊጥ እዩ እቲ ዝጠቕመካ ንዓኻ እሱ እዩ ሕጂ ኢልዎ እቲ ትማሊ ኣይጠቕመንን ትብሎ ዝነበርካ ሕጂ ግን ኣምላኽ ንዓኻ ከም ዝጠቅም ገይሩ ሰሪሕዎ እሞ በዚ ሕጂ ኣምላኽ ለዊጥዎ ዘሎ ልቡ ብኡ ጌርካ ነቲ ትማሊ ዝነበረካ ኣብ ልዕሊኡ ፍልጠት ደምስሶ እዩ ዝብሎ ዘሎ ስለዚ ትማሊ ከም ባርያኻ ነይሩ ክኸውን ይኽእል እዩ ሕጂ ግን ከም ባርያኻ ዘይኮነ ከም ፍቑር ብጎይታ ሓውኻን ከም ዝጠቕምን ከም ዘገድስን ሰብ ጌርካ ተቐበሎ ንዓኻ ጥራሕ ደይኮነ ንዓይ ከማና ዝዩ ዘገድሰኒ ሰብ ኢልዎ ኣይገርመኩምን ኣሕዋት ትማሊ ኣይጠቕሙን ድበልናዮም ትማሊ እዚኣ ድበልናዮም እግዚአብሔር ንህይወቶም ክበጽሖም ከሎ ግን ከመይ ከም ደጸብቆም ርኢ ሕዋት ትማሊ ኣይጠቕሙን ድበልካዮም ሎሚ ከምኡ ኾኑ እዮም ኢልካ ይትሕሰብ ኢድ እግዚአብሔር ንናይ ትማሊ ፍልጠት ተቐይር እያ ኢድ ኣምላኽ ነቲ ዘይጠቅም ከም ዝጠቅም ትገብሮ እያ ኢድ ኣምላኽ ነቲ ዝወደቐ ተተስእ እያ ንስኻውን ትማሊ እኮ ኣይተገድስን ድተባሃልካሉ ጊዜ ከም ዝነበረ ኣይትዘንግዕ ትማሊ ኣይተድሊን ድበሉኺ ጊዜ ከም ዝነበረ ኣይትዘንግዒ ትማሊ ብዙሕ ሰብ ደይግደሰልኪ ጊዜ ከም ዝነበረ ኣይትዘንግዒ ሎሚ ብዙሓት ክግደሱልኪ ዝገበረኪ ክእለትክን ብሉጽነትክን ደይኮነ ብሉጽነት ኣምላኽክን ረዲኦቱን እዩ ስለዚ ልክዕ ከምኡ ድማ ንሕና ነቶም ትማሊ ንሃድመሎም ዝነበርና ሰባት ምናልባሽ ሎሚ ንህይወትና ዘድሊን ድሕቆፍን ገይሩ እግዚአብሔር ሰሪሕዎም ክኸውን ስለ ዝኽእል ህድእ ኢልና ሎሚ ዘለዎ
ከነስተውዕል ንፈትን ብናይቱ ማሊ ፍልጠት ነዝሎም ዘለዎ ትኽክለኛ ጎደና ኣይንደብዝዞ ኣይንደምስሶ ኢየሱስ ክርስቶስ ንዘለዓለም ጎይታ እዩ ገለገለ ሰባት ለውጦም ኣምላኽ ጥራሕ ዝፈልጦ ኣብ ሰባት ግን ዘይበጽሐ አሎ ጳውሎስ ንባዕሉ ክልወጥ ከሎ ናቱ ለውጥ መጀመርታ ኣምላኽ ጥራሕ ይፈሊጥዎ ምኽንያቱ ኣምላኽ ይረኺቦ እሱን ኣምላኽን እዮም ድፈልጡ ምልዋጡ ካልኦት ክርስቲያናት ግን ከም ጳውሎስ ይሃድሚኦም ነይሮም እግዚአብሔር ግን ኦሬዲ ንዕኡ ዝበቅዕ ኣቕሓ ሐዋርያ ገይሩ ኣተሲእዎ ነይሩ ነዚ ሎሚ ኣተሲእዎ ዘሎ ናቱ ለውጥ ዘየስተውዓሉ በቲ ናይቱ ማሊ ኣሳዳዲ ጨካን ምዃኑ ድፈልጥዎ ዝነበሩ ግን ካብኡ ይሃድሙ ነይሮም ስለዚ ሎሚ ክልተ መልእኽቲ ክበኩም ነቶም ብናይቱ ማሊ ትፈልጥዎም ሰባት ናይ ሎሚ ለውጦም ምልላይ ሲኢንኩም ዘለኹም ህድእ ኢልኩም ሎሚ ዘለውዎ ከተስተውዕሉ ክትምርምሩ ክትመዝንዎም ነቶም ብናይቱ ማሊ ፍልጠት እንዳፈለጡ ንናይ ሎሚ ለውጥኹም ምርኣይ ሲኢኖም ደሸግርኹም ዘለዉ ሰባት ድማ ምልዋጥኩም ሎሚ እሱ ዳይኹን ሓጎስኩም እምበር ሰብ ንዓኹም ስለ ደይፈለጠኩም ኣይትጨንቁ ኣይትሸገሩ ምፍላጥኩም ኣይተርፈኩምን እዩ መግላጽኩም ኣይተርፈኩምን እዩ ምኽንያቱ ኣብ ከረንደላ ከተማ ምኽዋላ ኣይከኣልን እዩ ለውጢ ኣይክወልን እዩ ለውጢ ኣይሽፈንን እዩ ናይ ግዜ ጉዳይ እዩ ንግዜ ግና ቅድሚ እግዚአብሔር ሃዲኢኩም ባህ እንዳበለኩም ንኣምላኽ እንዳመስገንኩም ስለቲ ሰብ ዝብለኩም ዘይኮነ ስለቲ ኣምላኽ ገይርኩም ደሎ ንርእስኹም ብኡ እንዳራእኩማ እንዳተሓጎስኩም ምስጓም ጥራሕ ዳ ጀምሩ እምበር ልክዕ ከም በዓል ኣናሲሞስ ደው ኢሎም ድምስክሩልኩም ይጠቕሚኦም ድብሉልኩም ሰባት እግዚአብሔር ከተሰአልኩም እዩ ሓንትስ ብእግዚአብሔር ልብኹም ይጽናዕ ኣምላኽ ሓይልኹም እዩ ኣምላኽ ሰላም ከለላኹም እዩ ብጎይታ ደስ ይበልኩም ኢየሱስ ንዘለዓለም ጎይታ እዩ ስለዚ ሎማ ኣንቲ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ሰባት እሱ ይልውጥ እዩ ንሱ ደው የብል እዩ ንሱ የዕርፍ እዩ ንሱ ሓድሽ ፍጥረት ይገብር እሞ ሎሚ ጎይታ የዋጸኩም እዩ ብኽእለትኩም ደይከኣልኩምሞ ብኽእለቱ ትኽእልዎ ብዙሕ እዩ ካብ ቤቱ ወፂኹም ደይዓረፍኩምሉ ኣብ ቤቱ ኣቲኹም ተዓርፍሉ ብዙሕ እሞ ንጎይታ ኢየሱስ ክርስቶስ ክትቅበልዎ ዕድመኩም ኣለኹ እቶም ክትቅበልዎ ድወሰንኩም እዛ ጸሎት እዚኣ ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ ዕዳ ኃጢአተይ ከም ዝኸፈሎን ከም ዝሞተ ብሳልሰይቲ መዓልቲ ካብ ምውታት ከም ዝተንስአን የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ ኣምላኽ መድሓኒ እዩ ካብዛ ሰዓት ሓድሽ ፍጥረት ውሉድ ኣምላኽ ኮይነ ኣሜን እዚኣ ዝወሰንኩም ብጣዕሚ እንቋ ሓጎሰኩም በዚ ታሕቲ ዘሎ ጌርኩም ናትና ፌስቡክ ኣለኩም ኣብ ኣቲኹም ጽሓፉልና ኣብ ቴሌፎን ናትና ኣለኩም ኣብኡ ድማ ኤስኤምኤስ ጌርኩም ጎይታ ተቐቢለ ኢልኩም ንገሩና ክንሕግዘኩም ዘድልየኩም ክንሕግዘኩም ኢና ካልእ ትረፍ ድማ ክንጽልየልኩም ኢና ተባረኹ